ዕላል ምስ ንጉስ ዓርከይ ዝጀመርክዎ ስራሕ ምስ ላጣቢኒ ናብ ምንጽርጻር ተቓሪበ ነበርኩ። መቸም ኣብ ዝሓረቕካሉ ጊዜ ገየጽየጽ እናበለ ክትሕጐስ ዘጽበየካ ሰብ ቅጭ ዘምጻልካ። ብሓፈሹ እውን ዝኾነ ነገር እዩ ቅጭ ዘምጻልካ። ምስ ነፍስኻ ይተሓጐስካን እሞ በይናይ ነፍስኻ ጌርካ ኢኻ ምስ ካልኦትካ ክትሕጐስ። ኣብ ከምዚ ኩነታት ከለኹም በኣርዩ ንጉሰ ብመንጽረይ ፍሽኽሽኽ እናበለ ክመጽእ ዝረኣኽዎ። ሽዑ ግና ኣብ ክንዲ ቕጭ ዝመጸኒ ገለ ጽቡቕ ወርሒ ዝለይ ደኾን መጺኽውን ዝብል ተስፋ ሓደረኒ። ምናልባት ካብቲ ዝስምዓኒ ዝነበረ ስንፍና ከምልጥ ደሊኽውን። ሰላምታ ምስ ተለዋወጥና መንፈሱ ሕጉስ ከም ዘሎ ኣመልከት ኩሉ። ንሱውን ናብ ከምኡ ንዝደረኾ ጥበብ ከካፍለኒ መረጸ። ደረጅዳ ቦል ሓደ ምኽንያት ከመረር ከም ዘይብለ እንዲ ንነፍሰይ ኣሚነ እያ ኢሉ ጀመረለይ። ከም ዝፈልጦ ድማ ንጉሰ ብዙሕ ዘማረር ዓይነት ሰብ ኣይኮነን። ምምራር ፖለቲካዊ ቅንዕነት የብሉን ኢሉ ዝኣምን። ይላርኪ ነብኣከ ጽቡቕ ከም ዘለና ትፈልጥ ዶ ኢሉ ድማ ሓተተኒ። ንገለ ህሞት ተደናገርኩ። ኣነ ዘየሰዋዓል ኩሉ ማዕከን ብገለ ሸነኽ ዘሎ መሲሉኒ ብዓይኒ ሕልናይ ቀባሕባሕ በልኩ። እንታይ ደኣ ተረኺቡ ኸውን ኣብ ካኽፊትካ ምሕታት ኣየድልየንን። ንጉስ ዓርከይ ካብቲ ብገጸይ ተጻሒፉ ዝነበረ ሕቶ ኣንቢቡ ክምልሰለይ ሃቅነ። ኣጋር ንደይ ሰብ ድዩ ኸፊእዋ ዘሎ ዝብል መግለጺ ብምሃብ ድማ ዝመለሰለይ መሰሎ። ከመይ ቢልና ንሕና ጽቡቕ ከም ዘለና ክገልጸለይ የተጸበዮ ነይረ። ንሱ ግና ካልኦት ከም ዝኸፍኦም ብምንጋርዩ ከረዳእኒ መሪጹ። እዚኣ ልምትረዳዳኣ ንጉስ ዓርከያ። እዚ ከመይሉ ከም ዝኸውን ኢልካ እንተሓቲትካዮ እቲ ደኣ ከመይሉ ከምቲ ኾይኑ ዝዓይነቱ ናይ ክትዕ መልሲ ዝህበካ። ሓደ ቤተሰብ እንዲዩ ትማሊ ኣብ ገዛና መጽዕ ኢለልነሲ ነብኣከ ኢኻ ትስክሕ እናበለ ድማ ምስ ፍሽኽትኡ ዘይሳነ ትሕዝ ተቕረበለይ። ካበዩ መጽዩ ተሃንጢ ሓተትክዎ። ቅድሚ ምምላሱ ተገሪሙ ጠመተኒ። ኣነውን ብምግራሙ ተገረምኩ። ምስ መለሰለይ ግና ቀልጢፈ ክግምቶ ዝነበረኒ ምዃኑ ተኣመንኩ። ወይለ ካብ ግንባር መጽ ይበልኮ ኸንደ ናትዕድልኮ ገርመቀ እዩ እናበለ ድማ ከቕጽለለይ ጀመረ። ሓምሻይ ዙርያ እንዲዩ ክሳዕ ሕጂ ብለካ ኣይተስሕበን ዝብል መብርሂ ብዛዕባ እዚ ዘመዱ ድማ ወስኸኒ።
ምንታይ ኣገዳሲ ኣሃዱ ድዩ ተመዲቡ ደኣ ዘይተሰሓበ ግርመካ እዩ ኣብዚ ኣተዋሃዱ ይብሉን ሓንሳብ ኣብ ኤምዳድ ገብርዎ ጸኒሖም ሎጂስቲክስ ዝቕይርዎ ኬፍ ተይብዎም ናብ ሓይልታት ትምድቦ ኣብኻ ሓንሳብ ናብ ፐርሰናል ሓይሊ ጸኒሖም ፐርሰናል ቦጨሎኒ መሊሶም ካብ ፋይናንስ ሚሮም ናብ ብርጌድ ገይሮሞ ሕጂ ኸ ናብዛ ፀያዩ ተመሊሱ ኣለውለካ እንታይ ይበሃል ወደይ እንታይ ገይርዎም ዳዮም ከምኡ ገይሮሞ ዝብል ሕቶ ኣቕረብ ኩሉ ንነገሩ ኢለ እምበር ኣብ ሰራዊት ተመደበ ሰብሲ ኣብ በበይኑ ንጥፈታት ክገላበጥ ልሙድ ምዃኑ ፈልጥ እየ ዋላ ኣብቲ ጽቡቕ ዝበሃል ኣሃዱ መዲቦ ምኻውን ጽቡቕ ክኸውን ዘለዎ ዕድል ውሕድ እዩ ዕድሉ ምሩር ይበጃኸት ቤተሰበይ ኣብታ ክጅምር ከሎ ተማሂረ ባህላ እዩ ኢሎም ምስ ተጨማመትዎ ካብዛሉ ስሙራድ ኣብዮም ንስኻ ወደይ ሓደ መዓልቲ እንዲ ተጋጊቡ ከኣበለኒ እንታይ ገይሩ ወደይ ነቲ ሓላፊ ኸይዱሲ ብሞያይ ክሰርሕ ደልየ ኢልዎ ሽዑ ኸ ሽዑ ትብላላ ካብዚ ንላዕሊ እንታይ ዝተጋግየ ደለኸዮ ትምህርቲ ለኒ እኮ እዩ ዝብሎም ዘሎ ኣብ ምንታይ እሞ ተጋግዩ ኣይነገርካነን እኮ ኣብ ከምዚ መድብን ትብል ዲኻ መቓብ ሰራዊት ንስኻ ሕጂ ከምኡ በልካ ዝብል ሕቶ ቕረበለይ ከምኡ ክብል እኳ ኣይመደፈርኩን መስለኒ ግና ኢለ ከይወዳእኩ ኮለፈኒ መንጀዳ ትብለለኸ ከምኡ ይባልን እዮ ባዕሎም ዘለውሲ ኣብዚ መድቡን ኢልካ ክትእዝዞም ኣነ ከምኡ ክብል እንተዘይደፈርኩ እሞ ከምኡ ምባል ጌጋ እዩ ክብል ኣለኒ ማለት ድዩ እምበር ኩላትና ብዘዝመደቡና እንዲና ሰቒልና ንሰርሕ ዘለና እንተ ዘቕበል ንስኸመኸ ፈጺም ከይተመረር ንስኸ ዳ እንዳተመረር ኢኻ ኣብዚ ዘለና እንታይ ክንመረር ኢና ወደይ ስማዕ እስኪ ኣብ ሰራዊት ኮታ ንፈልጣ ዝነበርና ሓደስ ሕጂ የላ ሓደስ ሎሚ እንታይ ኮይና ትፈልጥ ጠመተኒ ዓደስ ዳ እንታይ ክትከውን ትኽእል ኢለና ተገረምኩ ዓደስ ሎሚ ዝግንያ ኮይና ዝብል መብርህ ሃበኒ ስማዕ እንዶ ንጉሰ እዚ ዘመድካሲ ትምህርቲ ኸባሃለዎ ስለምንታይ እዮም ዘከላብትዎ ዘለዉ
نجيلك أكوي عدو المروريو ما أسلي أغتمي رغم مسلك كان مقلقلت مغلقيو نعو زي تقوون تمرت لك كماتو እምበር ሽግሩ ናብ ትምህርቲ ልጊብካዮ ኣብ ሰራዊት ዳ እንታይ ደለኻ ኣብ እኮ ሰሪዩ ዘድሜ ተኩሱ ዝቐትል ጥራይ ዝድለ ኣስተምሮ ዘቕርብ ወላ ዝመራመር ኣይኮነን ዘይድለ ዝብል መዘኻኸሪ ድማ ሃበኒ ብሓቂ እውን ኣብ ሰራዊት ዝተምሃረ ጥራይ ዘይኮነስ ተመራማሪ ኣእምሮ ዘለዎ ሰብ ንባዕሉ ይጽላ እዩ ዘዝተባህሎ ብዘይ ሕቶ ከተግብር እዩ ትጽቢት ዝግበረሉ ኣብ ሃገርና እቶም መራሕቲ ሰራዊት ዝበሃሉ ዘበሉ ዳርጋ ኩላቶም ገለ ትምህርቲ ዝቐሰመ ሰብ እዩ ዝብልዎን ተተመዲብዎም ልክዕ ካብ ጸላእ ተለኣከ ሰላይ ገይሮም እዮም ዝጸናጸንዎ ሓቆም ካዮም ካብቲ ትምህርቲ ዝበሃል ዝጽልእዎ ትካል ሕቶታት ዓጢቑ ይመጺዎም መብዛሕትኦም መራሕቲ ሰራዊት እቲ ምሁር ዝብልዎ ኣካል ከም ምሁር ኮይኑ ኣብ ትሕቲኦም ክቕጽል ኣይደልይዎን ጥራይ ኣይኮኑን ኩሉ ብትሕቲኦም ዝርከብ ኣባል ወላ ሓንቲ ከም ዘይፈልጥ ኮይኑ ነሳቶም ከም መራሕትን መምሃራንን ኮይኖም ኣብ ኣኼባታትን ካልእ ኣጋጣሚታትን ፍልጠት ከቕስምዎ እዮም ዝደልዩ መራሒ ጋንታ ንኣብነት ነታ ጋንቱ ኣኪቡ ብዛዕባ ጽሬትን ብሰንኪ ርስሓት ከመይ ሕማም ከም ዝመሓላለፍ ከምኡውን ብዛዕባ ተመሓላለፍቲ ሕማማትን ዓሶን ኣስተምህሮ ይህብ ንፖለቲካ ዝምልከት እውን ዓለም ብዓለም ኣገጊቲ ላዕለዎት ሓለፍቱ ግና ሊቃውንቲ ምዃኖም ጎስጓሳዊ ትምህርቲ የቕርብ ሽዑ ብኣድናቖት ዝነቓነቓ እምበር ሕቶታት ዘፈልፍላ ኣራእስ ከጋጥሞ ኣይደልን ክሳብ ሕጂ ኣብ ሰራዊት ተንህሉስ ምተጸልልና ነርና من أدم إلا الكيسي شارككم بدربغي ኢሉ ጠመተን እሞ بعلان إنسان كان مارسي أيطبق لنا أبصراوي جلال أنت اكتب الله ከፈራርሃና ሃቀነ እሞ ኣብ ሰራዊት ዘለዉ ከፊእዎም ኣለዉ እሞ ንሕና ንተሓጎስ ዲኻ ትብለን ዘለኻ نتعقوش مالتي ذكونس أين مرنو نتاتم كوابكم أين تكون تازلوسي تتخذلو أمر أي عايش بالشقة እሞ ትሕቲኻ ዘሎ ስለ ዝኸፍኦኸ ከተማርር የብልካን زبلك زلو باسمعني مليون كندي سيب تحتيها قفئي وغلوسي نعي زي تعاملنا غتبل تبقى يكونين ኣነ ኸ ዝብለካ ዘለኹ ንጉስ ዓርከይ ካባኻን ላዕሊ ዝኸፍኦ እንተሎ ዶ ይኮንካን ከተማርር ዘለካ كله قبغا ندعلو انتو غينو مبرتمرر قبغا انتهتي تلقنا نعنا راقا تتسننا اي مثلكن ሕቶም ሲሉ ክሰማምዖ ለመነኒ ብኸምዚ ዓይንኸ እንተረኣኸያ ንጉሰ ካባኻ ንላዕሊ እንተርኢኻ ከምዚ እውን ክብጻሕ እባ ይከኣል እዩ እናበልካ ትተባባዕ ካባኻ ንታሕቲ እንተበዚሖም ግና ኣፍሪኻ ትነበር
ما يجسي نعناسي نفرعنا إنا ندعس مالت كدي نصلو قالك نتم تحت غاقت ريك اللخا بزعبة نفس غاي تحسب بزعباتهم زغفهم حساب ما تصنانعي تقبرهم نصاتهم كفيهم مالت نعغاتي عمكالو مالت ايكونن نصاتهم سلزغفهم زيادة نعغاون كخف اكالو نقول له زغف كونتات سلزلو كويو كما خاصبات زغفهم زلون نسغا زيت محايث دلقان زربا كم زنوحكو ترديني أقوارتكو ما يجسي كمان يزغف الكونيتات نزقات من نارنا كان مرير دي غدا لقنا انتغيل كده تصبغ نيرو انت زي كونقنا بزن عاقاتهم زقات زي قباء كونتات تسنابيلكا بكونتات كاي تدععاس بزعبك ترخبو زقباء كحسب كالوت كما غاك رخبو زلوم ونذكر كام نايفره هيوت وطا نابتغت نبرو زقباء كا عينت هيوتا معدو كميدا هذا نايل محسبسي سبكت دي ولا نايبوليزي ما استمرها إلو نتحي زواز متصف الشغطة ماليسو كل علي زيا كومن سنس يتبال ويكا بغن عنا ممزان بلا نتي كون زقبو بممعدو ترياد ما ترايكا